سلامن ጥዕናን ንኹላኹም ተኸታተልተይ ይኹን እንዳበልኩ ናብ መደበይ ከኣቱን ከለኹ ኣብ ናይ ሎማዓንቲ መደበይ ኣብ እዋን ጾታዊ ርክብ ቀልጢፍኩም ንትውድኡ ደቂ ተባዕትዮ ብሉጽ ዝኾነ መፍትሒ ሒዘልኩም መጽእ ኣለኹ። መደብና ናብ ብዙሓት ንኽበጽሕ ላይክ ብምግባር ጀምርዎ። ንቻነልና ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ናብ መደበይ ከኣቱን ከለኹ ኣብ እዋን ጾታዊ ርክብ ቀልጢፍካ ምውዳእ ኣብ እዋን ጾታዊ ርክብ ካብ ዘጋጥሙ ጸገማት እቲ ዝኸበደ እዩ። ቀልጢፍካ ናይ ምውዳእ ጸገም ኣብ ደቂ ተባዕትዮ ናይ ስነ ኣእምራዊ ጸገም የሕድር እዩ። ኣብ ደቂ ኣንስትዮ ድማ ኣብ እዋን ጾታዊ ርክብ ክረኽቦ ዝግበአን ዕግበታት ስለ ዘይረኽባ ናብ ናይ ጾታዊ ርክብ ቅሉላው ንኽኣትዋ ይገብረን እዩ። ኣስዒቡ እውን ንጾታዊ ርክብ ዘለኩም ድሌት ናይ ምቕናስ ጠባይ ንኽመጽእ ዝገብር እዩ። ኣስዒቡ እውን ናብ ሴጋ ወይ ከዓ ግብረ ሕቡእ ንብሎ ንኽንኣቱ ዝገብረና ነገር እዩ። ቀልጢፍካ ናይ ምውዳእ ጸገም ዝተፈላለዩ ምኽንያታት ኣለዎ። እቲ ቀዳማይ ስነ ኣእምራዊ ምኽንያት እዩ። ካብቶም ስነ ኣእምራዊ ምኽንያታት ንብሎም ምስ ናብራ ዝተተሓዘ ክኾን ይኽእል እዩ። ንኣብነት ጥዕንኡ ዝተሓለወ ምግብታት ዘይትበልዑ እንተኾይንኩም፣ እኹል ዝኾነ ድቃስ ዘይትድቅሱ እንተኾይንኩም፣ ካብ ጭንቀት ዘይትርሕቑ እንተኾይንኩም፣ ኤክሰርሳይስ ዘይትገብሩ እንተኾይንኩም፣ ንውሕ ንዝበለ ግዜ ደው ኢልኩም ትውዕሉ እንተኾይንኩም፣ ንውሕ ንዝበለ ግዜ እውን ኮፍ ኢልኩም ትውዕሉ እንተኾይንኩም፣ ከምዚአን ዝኣመሰሉ ነገራት ንቐጻሊ ነዚ ጸገም ናይ ምፍጣር ዓቕሚ ዘለዎም ነገራት እዮም። ዋላ እኳ ቅድሚ ሕዚ ኖርማል ወይ ከዓ ጽቡቕ ዝበሃል ጾታዊ ርክብ ትገብሩ እንተኾይንኩም ድሕሪ ግዜ እዘን ቀዲመ ዝገለጽኩልኩም ነገራት ናብ ቀልጢፍካ ምውዳእ ንኽትኣቱ ዝገብረኩም ነገር እዩ። ስለ ዝኾነ እዚ ነገር እዚ ኣብ ዝኾነ ሰብ ዘጋጥም ጸገም ከም ዝኾነ ክትርድኡ ኣለኩም። እቲ ካሊእ እንሪኦ ምኽንያት ናይ ሰውነት ምኽንያት እዩ። ተቐዲምና ዝረኣናዮ ናይ ስነ ኣእምራዊ ጸገም ምስ ናብራና ዝተተሓዙ ጸገማት እዮም። ሕዚ እንሪኦ እቲ ካልኣይ ጉዳይ ከዓ እንታይ እዩ? ምስ ናይ ሰውነትና ዝተተሓዙ ምኽንያታት ኣለዉ። እቲ ቀዳማይ እንታይ እዩ? ምስ ሓደጋ ዝተተሓዘ ምኽንያት እዩ። ንኣብነት ምስ ዓንዲ ሕቖ ዝተተሓዘ ጸገም ከጋጥመኩም ይኽእል እዩ። ንኣብነት ብዝኾነ ሓደጋ ዓንዲ ሕቖኹም ኣብ ዝጉድአሉ እዋን ቀልጢፍካ ናይ ምውዳእ ጸገም ከጋጥመኩም ይኽእል እዩ። ብተመሳሳሊ እውን ኣብ መቐመጫኹም ኣብ መትለኹም ከባቢ ኣብ ዘለዉ ጭዋዳታት ብዘጋጥሙ ጸገማት ብዘጋጥሙ ሓደጋታት እዚ ጸገም እዚ ማለት እውን ቀልጢፍካ ናይ ምውዳእ ጸገም ከጋጥመኩም ይኽእል እዩ። ካሊእ ሕማማት ድማ ከም ልቢ ሕማም፣ ሽኮርያ፣ ናይ ደም በዝሒ ሕማም ከጋጥም እንከሎ እዚ ጸገም እዚ ኣስዒቡ ከጋጥመኩም ይኽእል እዩ። እዚ ጸገም እንታይ እዩ? ቀዲምና ዝረኣናዮ ቀልጢፍካ ናይ ምውዳእ ጸገም ማለት እዩ። እዘን ሕማማት ድማ ኣስዒበን ቀልጢፍካ ናይ ምውዳእ ጸገም ክፈጥራ ይኽእላ እየን። እቲ ካሊእ ምስ ናይ ኒውትረንት ምስኣን ዝተተሓዘ እዩ። ከምኒ ዚንክ፣ ማግኒዥየም ዝመሰሉ ኒውትረንት ኣብ ምግብታትኩም ዘይትረኽቡ እንተኾይንኩም ቀልጢፍኩም ናይ ምውዳእ ጸገም ከጋጥመኩም ይኽእል እዩ። ዚንክ ብጣዕሚ ብዙሕ ጠቕምታት ኣለዎ ንሰውነትና። ንኣብነት ምስ ድቃስ ዝተተሓዘ ጸገም ዘጋጥመኩም ሰባት ዚንክ ዘለዎ ምግብታት ተትጥቀሙ ይምረጽ። ኣብ እዋን ጾታዊ ርክብ ዚንክ ዘለዎ ጠቕምታት ክንርኢ ከለና ድማ ኖርማል ዝኾነ እኹል ዝኾነ ናይ ደምና ምዝዋር ንኽህልው ዝገብር ኒውትረንት እዩ። ስለ ዝኾነ ናብ መትሎናን ናብ ዝተፈላለዩ ክፋል ሰውነትናን እኹል ዝኾነ ደም ንኽበጽሕ ስለ ዝገብር እኹል ዝኾነ ደም ናብ ሰውነትና ናብ መትሎና እኹል ዝኾነ ደም በፂሕሎ እንተኢልና ድማ መትሎና ደው ንኽብልን ንውሕ ንዝበለ ግዜ ደው ኢሉ ንኽጸንሕን ዝሕግዘና እንታይ እዩ? ኣብቲ መትሎና ከባቢ ኖርማል ዝኾነ ናይ ደም ምዝዋር እንተሃልዩ ማለት እዩ። ሓደ ሰብ ናይ ዚንክ ሕጽረት ከም ዘጋጠሞ ንፈልጠሉ ምልክታት ኣለዉ። እዚኦም እንታይ እዮም? ንኣብነት ዝኾነ ምግቢ ክንበልዕ እንከለና ብጨንኡ ክንፈልጦ ዘይንኽእለሉ ደረጃ ክንበጽሕ ንኽእል ኢና። እዚ ማለት እንታይ ማለት እዩ? ነቲ ምግቢ ኣብ ነጫንወሉ እዋን ምንም ዓይነት ጨና ዘይጨኑና እንተኾይኑ ናይ ዚንክ ሕጽረት ከም ዘጋጠመና ክንፈልጥ ንኽእል ኢና። ብተመሳሳሊ እውን ጣዕሙ ክንፈልጦ ኣይንኽእልን። ነቲ ምግቢ ቴስት ኣብ ንገብረሉ እዋን ጣዕሙ ዘይፍለጠና እንተኾይኑ ዚንክ ሕጽረት ኣጋጢሙና ኣሎ ኢልና ክንፈልጥ ንኽእል ኢና ማለት እዩ። እቲ ካሊእ ድማ ናይ ሕማም ምክልኻል ዓቕምና ይደክም እዩ። ብቐሊሉ ብሕማም ክንጥቃዕ ንኽእለሉ ዕድል ይፍጠር እዩ። መዓዚ እዚ ናይ ዚንክ ሕጽረት ከጋጥመና እንከሎ ማለት እዩ። ናብ ጭንቀት ቀልጢፍና ምእታው፣ ናይ ርእሲ ሕማም ምድግጋም፣ ሙድና ቀልጢፉ ዝቀያየር እንተኾይኑ ቀልጢፍና ናብ ዲፕሬሽን ንኣቱ እንተኾይና ናይ ዚንክ ሕጽረት ከም ዘጋጠመና ንፈልጠሉ ሜላታት እዮም። ስለ ዝኾነ ከምዚአን ዝበሉ ምልክታት ክትርእዩ ከለኹም
بزينك نيوترنت ريتش زخونو مغبتات كتقموا ኣለኩም بناي زينك حصرت قلطيفنا ናብ ምውዳእ ስለናኣቱ بزينك نيوترنت ريتش زخونو مغبتات كنمገብ ወይ ከዓ ክንበልዕ ኣለና ማለት እዩ زينك نيوترنت ንምርካብ ክንበልዖም ዘለና ምግብታት ክንሪኢን ከለና ድማ ከምኒ አቮካዶ ፉል እንቋቁሖ ስጋ ኣብዘን ምግብታት ዚን زينك ክንረክብ ንኽእል ኢና ስለዝኾነ ነዘን ምግብታት በተደጋጋሚ ብምብላዕ ካብ 4 እስካብ 8 ሰሙን ደጋጊምኩም እንተበልዒኹመን ለውጢ ቀልጢፍኩም ክትሪኡ ትኽእሉ ኢኹም ስለዝኾነ ቀልጢፍኩም ናይ ምውዳእ ጸገም ከጋጥመኩም ከሎ ዘን ምግብታት ኣብትበልዑሉ እዋን ቀልጢፍኩም ናይ ምውዳእ ጸገም ዘጋጥመኩም ብናይ زينك ሕጽረት እንተኾይኑ እዘን ምግብታት ኣብትበልዑሉ እዋን ነዚ ጸገም እዚ ክፈትሐልኩም ይኽእል እዩ ማለት እዩ እቲ ካልኣይ ንሪኦ ማግኒዥየም እዩ ማግኒዥየም ብዙሓት ጥቕምታት ኣለዎ ናይ ወዲ ዘርኢ ፍረ ጥዕንኡ ዝተሓለወ ንኽኸውንን ዓቕሚ ዘለዎ ናይ ወዲ ፍረ ንኽኸውንን ማግኒዥየም ናይ ባዕሉ ዝኾነ ጥቕሚ ኣለዎ ንጾታዊ ርክብ ድማ ልክዕ ከምዚ ማግኒዥየም ኣብ ናይ ደምና ምዝዋር ልዑል ዝኾነ ጥቕሚ ኣለዎ ኖርማል ዝኾነ ናይ ደም ምዝዋር ኣሎ እንተልና መትሎና እኹል ዝኾነ ደም ይበጽሖሎ ማለት እዩ መትሎና እኹል ዝኾነ ደም እንተበጽሒዎ ድማ መትሎና ንውሕ ንዝበለ ግዜ ደው ኢሉ ንኽጸንሕ ዝሕግዞ እዩ ስለዝኾነ ብዚንክና ብማግኒዥየም ሪች ዝኾኑ ምግብታት ክትበልዑን ከለኹም መትለኹም ንውሕ ንዝበለ ግዜ ንኽጸንሕ ዝሕግዘኩም እዩ ማግኒዥየም ክንረኽበሎም ንኽእለሎም ምግብታት ክንሪኢን ከለና ካብ ዳርክ ቾኮሌት ማግኒዥየም ንረክብ ንኽእል ኢና ካብ ፒናት ማግኒዥየም ክንረክብ ንኽእል ኢና ካብ አቮካዶ ካብ ስፒናች ካብዘን ኩለን ምግብታት ማግኒዥየም ክንረክብ ንኽእል ኢና ቀልጢፍኩም ትውድኡ ደቂ ተባዕትዮ ነዘን ብማግኒዥየም ሪች ዝኾና ብዚንክ ሪች ዝኾና ምግብታት ጸገምና ምስ ሕጽረት ዚንክን ማግኒዥየምን ዝተተሓዘ ክኾን ስለዝኽእል ደጋጊምኩም ነዘን ምግብታት ኣብትበልዑሉ እዋን እዚ ጸገምኩም ክትፈትሕዎ ትኽእሉ ኢኹም ብፍላይ ድማ ቅድሚ ሕዚ ጾታዊ ርክብ ክትገብሩ ከለኹም ኖርማል ዝበሃል ዓቕሚ ወይ ከዓ ብሉጽ ዝኾነ ዓቕሚ ዝነበረኩም ደቂ ተባዕትዮ ድሕሪ ግዜ እዚ ዓይነት ጸገም እዚ ማለት እውን ቀልጢፍኩም ናይ ምውዳእ ጸገም ዘጋጥመኩም እንተኾይኑ ምዘን ሕጽረታት ዚንክን ሕጽረታት ማግኒዥየምን ዝተተሓዘ ክኾን ስለዝኽእል ብተመሳሳሊ እውን ምስ ጭንቀት ሓሳብ ዝተተሓዘ ክኾን ስለዝኽእል ኣመጋገባኹም ቀልጢፍኩም ክትዕርዩ ክትክእሉ ኣለኩም ብተመሳሳሊ እውን ጭንቀት ሓሳብ ብምቕናስ ጸገምና ክንፈትሕ ንኽእል ኢና ኤክሰርሳይዝ እውን ብጣዕሚ ኣገዳሲ ነገር ከም ዝኾነ ትፈልጡ ኣለኩም ንኣብነት ንሕቆና ዘንቀሳቕስ ስፖርት ኣብ መትለኹም ከባቢ ንዘለዉ ጨዋዳታት ዘጥንክሩ ኤክሰርሳይዝ ምስራሕ ጽቡቕ ከም ዝኾነ ክትፈልጡ ኣለኩም ስፖርታዊ ምንቅስቓስ ክንገብር ከለና ኖርማል ዝኾነ ናይ ደምና ምዝዋር ንኽህልወና ዝገብር እዩ ኖርማል ዝኾነ ናይ ደምና ምዝዋር እንተሃሊና ድማ ኣዲማ ከም ዝገለጽኩልኩም እኹል ዝኾነ ደም ናብ መትሎና ይበጽሕ እዩ ማለት እዩ እኹል ዝኾነ ደም ናብ መትሎና እንተበጽሑ ድማ እዚ እውን መትሎና ደው ንኽብልን ንውሕ ንዝበለ ግዜ ንኽጸንሕን ዝገብር እዩ ኣብ መወዳእታ ድማ ዝንጅብል ምስ መዓር ብሓባር ሓዊስኩም ቅድሚ ናብ ዓራት ምኻድኩም ክትጥቀሙ ክትክእሉ ኣለኩም ነዚ ነገር እዚ ካብ 4 እስካብ 6 ሰሙን ክትጥቀሙ ኣለኩም ነዚ ነገር እዚ ካብ 4 እስካብ 6 ሰሙን ክትጥቀሙ ከለኹም ልዑል ዝኾነ ለውጢ ክትርእዩ ኢኹም ብተመሳሳሊ እውን ንግሆ ሓንቲ ጻዕዳ ሽጉርቲ ምብላዕ ጽቡቕ እዩ ኮይኑ ግና ናይ ጨጓራ ሕማም ዘለኩም ሰባት ጻዕዳ ሽጉርቲ ኣብ ትበልዑሉ እዋን ነቲ ሕማምኩም ከጋድደልኩም ስለዝኽእል ምስ መዓር ሓዊስኩም ተትበልዕዎ ይምረጽ ኮይኑ ግና ምንም ዓይነት ናይ ጨጓራ ሕማም ዘይብልኩም ሰባት ንግሆ ሓንቲ ጻዕዳ ሽጉርቲ ተትበልዑ ዝምረጽ እዩ ምክንያቱ እንታይ እዩ እዚ ናቹራል ዝኾነ ብሉጽ መፍትሒ ስለዝኾነ ቀልጢፍኩም ናይ ምውዳእ ጸገም ዘለኩም ደቂ ተባዕት መዓር ብዝንጅብል ሓዊስኩም ምስታይ ቅድሚ ናብ ዓራት ምኻድኩም ጽቡቕ እዩ ብተመሳሳሊ እውን ጻዕዳ ሽጉርቲ ንግሆ ሓንቲ ምብላዕ ብጣዕሚ ጽቡቕ መፍትሒ እዩ ነዚ ኢለ ናይ ሎማዓንቲ መደበይ በዚ ኸዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት እዚ ጸገም እዚ ዘለዎም ደቂ ተባዕትዮ ንኽበጽሕ ላይክ ሼር ምግባርኩም ኣይትረስዑ ሰላምን ጥዕናን ንኹላትና ይቐኒየለይ